لانكينا بتيك بزعوا جنزبي بلياتورو $13,000 أفكاري تدو تعليماتني قلتش حيز مرسلدو قال اندابلو كزاربو سمعكم تخونو بزعوا ناتاتون قداي زي كنا قنا كنزارب نعاتون كما بقستت أكيمنا بزعوا حفشي نيرحو أركبات ويدما بسوشال ميديا زكيت فقر قلق نبل قرم كالو مبانا قنا فقر انت مالتي نزبل حاصير مبرحي محاو أقداسيوم بحصر زبالة فقر مالت كم نفسها نتك الاسب أفكر مالتي بكال أزرارباتي أواخا كور زيدلي نجر أبكال أوت آيتورد مالتيو نبتنا يروحو ركوات مسلملس بفلاي دما بمحبري ميديا زقبر كل حما أكو أنت زي توحلا متنقع زلي مخانوغنا كسمرلو يقبا بفلاي دما تحدا أب أمريكا إيروبا قدام عالم مزحلو نبلمو إتاقوال دما أب أفريقيا بأل إثيوبيا أوغندا خوينا حلما دما نب أمريكا إيروب أمزخون أبزل أوت أنقاقي حاتت بخمس من قدي تلاليهم أبصبق درجة زبصحو يلو مالت أيكونان أنت خونا كرس أزيبلغنا فقري مسارتي نجر كنتصف زقبقو أب ገንዘብዶ አይነታዊ ነገርን ክወስደኒ ገለዚ ኮነ እንታይ ደኣ ኣብ ገዛ ርእሱ ፍቅንበር ካብ ኮነ ክጥንቀቅ ግድን ይገብሮ ንበሎም ሓደ ኣብ ኤሮጳ ዘሎ ሰብ ንሓንቲ ኣብ ኢትዮጵያ ዘላ ሰብ ተላሊዋ እዚ ሰብ ንዓ ምእንታን ከፈትዎ ይከትፈተሉ ብገንዘብ ፍትወቱ ይገልጽ እንተሎ በዓሉ ነዛ ነፍሱ ናብ መንገዲ ጥፍኣት ይወስዳ ከም ዘሎ ክዝንግ የብሉን ኣብዚ ክግበር ዘሎ ካብታ መጀመርታ መዓልትታት ሒዙም ኣብ ነንሕዶም ዘተኣስር ነገራት ይክሰርሕ ዘሎ እምበር ብምጥባርን ዘብለጭ ነገር እንዳርአየ ከም ትፈቶ ክገብር የብሉን ብዝግባእ ድማ ክጸናንኡ ኣለዎም ካብቲ መስራሕ ተበጊሱ ድማ ናይ ብሓቂ ምስ ክትነብር ድያ ደልያ ዋላስ መሰጋገሪ ክትጥቀመሉ ክግምግም ይኽእል እዩ ናይ ብልባ ከም ዝተገደሰተልካ ናይ ብሓቂ ምዃኑ ኣብ ርሑቕ ኮንካ ንምግምጋሙ የጸግም ይኸውን ሚኢት ካብ ሚኢት እውን ርግጸኛ ክትከውን ይኸብድ ይኸውን እንተ ኮነ ሓፈሻዊ ስእሊ ክትሕዝ ይሕግዘካ እዩ ስለዚ ካብ ፈለማ ሌላኻ ጀሚርካ ዘይምሕዋኽ ዘይምርባሽ ምናልባት ዘለኻ ህይወት ስለ ዝደፋፍዓካ ጥራይ ህውኽ ዘይምባል ነገራት ሰለይ እንዳበልካ ናብቲ ዝደለኻዮ ደረጃ ከም ዝበፅሕ ምግባር ተመራፂ ጊዜኻ ኮነ ጉልበትካ ገንዘብካ ኣብ ከንቱ ንኸይጠፍእ ርግእ ምባል ኣገዳሲ እዩ ብፍላይ ብኣካል ንዘይትፈልጣ ሰብ ጸደፍደፍ ምባል ኣይደልን እዩ ገንዘብ ስለደለይ ምናልባት ስለዝበለትካ ጥራይውን ዘይመስዳድ ንስኻውን ዘሐጎስካ መሲልካ ስቂልካ ዘይምፍናው ካልእ ሲትረፍከ ሰብ ጽቡቅ ጌርኩም ትፋለጡ ኣቕሊ ምግባር ፈሊጥየ ኣብ ዝበልካሉ ሰዓቱ ምናልባት ገንዘብ የልያ ኢልካ እንተ ሓሲብካ ሚእቲ ጥራይ ዝኣክላ እንተኾይኑም ሚእቲ ጥራሕ ምስዳድዩ ኣስተብሕል ርክብኩም ዓይነታዊ ንኸይከውን ብኣልኻ ክትምኣዝኖ ኣለካ መዓልቲ ስደት ትብለካ እንተኾይና ግና ንምንታይ ዝብል ሕቶ ኣልዕልሞም ሽዑ ኣብቲ መእተዊ ዝተዘራብናዩ ፍቅሪ ማለት እንታይ ማለት ናብ ዝብል ተመለስ ከም ነብስኻ ኣፍቅሮ ናብ ትብል ማለት እዩ መቼም እቲ ገንዘብ ኣብ ጽርግያ ተደርቢ ኣይኮንከን ረኺብካዮም ንፋጫኻ በሊዕኻ እምበር ካብ ኮነ ተሓሊልካ እንተኾይና ነተን ሰደርካላ ኣተኻኺላ ክትጥቀም ግድን ሂወትካ ተፈክስ እምበር ብሕፅር ዝበለ ኣብ ርእሲ ስደትካ ጭንቀት ወጥሪ ክትውስኸልካ ኣይኮንካን ተላሊኸ ካብ ኮነ ኣብ ልበይ እምበር ኣብ ነገራይ ፍቅርኻ ከይስረት ካብ መጀመርትኡ ክትከናኽኑ ኣለካ ኩሉ ድማ ብኣቕን ግበሩ እንተ ደኣ በቲ ዝድለ መስራሕ ክትከይድ ጸኒሕካ ኣብ መወዳእታ ንኩሉ ውፅኢት ብፀጋ ኣሚልካ ምቅባል ግና ሓላፍነትካይ ኣብ መስርሕ ህይወት ዝኾነ ነገር ከጋጥም ይኽእል እዩ ንኣብነት ሓንደበት ክትጠልመካ ትኽእል በዚ ምስኻ ኣለኹ እንዳበለትካ ካልእ በቲ ከይሓሰበቶ ከጥምሳ ይኽእል ምስእትኸያ ብሰባት ድያ ካልእ ተጠያ ዋላ ገለ ናብ ካልእ ክተብል ትኽእል ነዝታቱን ናብ ግምት እንዳኣተኻ ክትከይ እንተፀኒሕካ ከም ሰብ ክስምዓካ ንቡር እኳ እንተኾነ የግደስ መዓረክ እንደቲ ኣይ ክትጉድኣን ኢኻ እንተኾነ በቲ ዝድለ ኣገባብ ክሕነት ዝፀንሐ ርክባት ውፅኢቱ ፅቡቅ ከም ዝኾን ግን ክዝንጋዕ የብሉን ስለዚ ነዘረባ ምስ እንጠርንፎ ሓደ ብኢንተርነት ተላሊልካ ፀደፍደፍ ዘይምባል ተቀዳዲምካ ኣሽሓት ገንዘብ ዘይምፍሳስ ከም ሰብ ክትተሓጋግዛ ትኽእል ትኸውን እንተኾነ ኣቕሚ ነብሳ ነታ ዘለያ ጥራሕ ግን ድማ ቅርብኩም ልዕሊ ኩሉ ኣብ ነገራዊ ዝተመርኮሰ ከይኮን ምጥንቃቕ ወይ ድማ ኣብ ዝጠቕማ ነገር ንኣብነት ንመጻኢኹም ኣብ ዘፀብቕ ነገር ኣብ ሞያ ትምህርቲ ገለ ምፍሳስ ንሱን እንተኾነ ብዓቐን ቅድሚ ዝኾነ ምውሳንካ ድማ እንተ ተኻኢሉ ብኣኻል ምርኻብን ምስቲ ትበሓልዎ ዝነበርኩም ከባቢኣን ተኣዚብካ ሓፈሻዊ ስእሊ ምውሳድ
ንስምዒትካ ድማ ጸኒልካ ምስማዕ ውሽጥኻ ባህ ዘይብሎ ነገር ወይ ምስ ገበርካዮ ዘተኣሰካ ነገር ንኣክ ተሓጉስ ኢልካ ዘይምግባር ድምር ውፅኢቱ ግና ሕድእ ምባልን ነገራት ሰለይ እንዳበልካ ናብ ዝደለየ ነገር ምብፃሕ ኩሉ ነገር ሰሊጡካ ትማምቀሉ ሓደር እንተራኺብካ ፀበቐ ኣይኮነን ግን መስርሕ ሂወት ምዃኑ ኣሚንካ ንቅድሚት ምምዕዳው እምበር ሂወትካ ዘይምብልሻው ምክንያቱ በዚኣ እንተተበዲልካ በቲ ዓቕሊ እንተ ጌርካ ክትከሓስ ግድን ስለዝኾነ ስለዚ ብሕልፊ ንፋስን ቁርን ፀሓይ በረድ ተዋቒኻ ረሓፅካ ኣንጠብጢብካ ዘምፅኻዮ ገንዘብ ፍሽኽ ስለዝበለትካ ወይ ጥዑማት ቃላት ጥራይ ስለዝተዛረበትካ ዘይምዝራውን ንፍቅርካ ድማ ክወስደኪ ከምዚ ክገብረልኪ እንዳበልካ ኣብ ምጥባር ኣብ ነገራት ዘይምሕናፅ እንተ ናይተን ፅቡቕ እንዳተገበረለን ሰብ ንፅቡቕ እንዳሓሰበ ገንዘቡን ጉልበቱን ግዚኡ ኣጥፊኡ ኩልንትና እንዳበለን ናይ ዝጠልማዋልድ ነገር ግና ብካልእ ኣርእስቲ ክምለሱ ኢና